ዓለምና መጻኢ ለበዳ ናይ ምክልኻል ወይ እውን ቅልጡፍ ንምጥፋእ ዘኽእል ዓቕሚ ከም ዘጥረየት ሓደ ዓለም ለኻዊ ትካል ኣፍሊጡ ኣሎ። ኣብቲ እናተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ፣ ኤርትራውያን ስደተኛታት ኣብ መንጎ እቲ ኲናት ተቓቒሮም ብዙሓት ጸገማት ይሕልፉ ከም ዘለዉ እዚ ሰሙን እዚ ዝወጸ ጸብጻባት ኣረጋጊጾም ኣለዉ። ምስ ሃርሞኒ ሜድያ ኢኹም ዘለኹም ተኸታተልቲ መደብና። ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 30 ሓምለ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ መሰጋገሪ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ንባህሪ ለበዳታት ዘጽንዑ ተመራመርቲ ብሕጂ ክረኣዩ ዝኽእሉ ለብዒ ሕማማት ምድራቶም ምናልባት እውን ፈጺምካ ምክልኻሎምን ከም ዘኽእል ዘተስፉ ሓድሽ ጸብጻብ ወጺኡ ከም ዘሎ ኣሃዱ መጽናዕቲ ጆን ሆፕኪንስ ዩኒቨርሲቲ ብሰንኪ ለበዳ ኮሮና ቁጽሪ ዝሞቱ ዓለምና ልዕሊ 4 ሚልዮን ሰባት ምብጽሖም ኣመልኪቱ። ኣብ ዝሓለፉ 100 ዓመታት ንዓለም ዘጥቅዑ ለበዳታት ከም እኒ ሰዓል፣ ሸሮኽ፣ ኤድስን ካልኦትን ዝተራእዩ ብምግምጋም ሓደ ጸብጻብ ኣውጺኡ ኣሎ። ገለ ሃገራት ካብቲ ዘንጸላለወን ዘሎ ሓድሽ ገጽ ለበዳ ኮቪድ-19 ንምክልኻል ኣብ ምድላው ከም ዘለዋን ብኡ መነጽር ከኣ ብሰንኪ እዚ ለበዳ ዘጋጥም ሞትን ምእላይ ሕክምናን ይዓቢ ከም ዘሎ፣ ኣብ ካልኦት ሃገራት ድማ ሓኻይም ነቲ ተኸታቢ ስኢኑ ዘሎ ፈሰስ እናማዕደዉ ህዝቢ ክኽተብ ይምሕጸኑ ከም ዘለዉ ኣብቲ ጸብጻብ ተጠቒሱ ኣሎ። ክታበት ብሰንኪ ኮቪድ-19 ክመጽእ ዝኽእል ሞትን ከቢድ ሕማምን ከም ዘወግድ እቲ ዝገለጸ እቲ ሰነድ፣ እዚ ትካል ኣብነት ብዙሓት ሃገራት ኣብ ምክልኻል ለበዳ ዝጠቐሰ ኮይኑ፣ ከም ኣብነት ኣብ 2014 ናይጀርያ ምቁጽጻር ለበዳ ኢቦላ፣ ከምኡ እውን ብራዚል ኣብ 2016 ንምግታእ ለብዒ ወይቦ ወይ ከዓ የሎው ፌቨር ዘካየደኦ ዕዉት ቃልሲ እውን ካልእ ኣብነት ከም ዝኾነ ጠቒሱ። ክልቲአን ሃገራት ውሁድ ንጥፈታት ሓበሬታን ሕክምናን መሳጥን ቅርጡው ዝኾነ ኣመራርሓ ብምርኣየን ኣብ ልዕሊ እቲ ለበዳ ከም ዝተዓወታ እቲ ሰነድ ኣረጋጊጹ ኣሎ። ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ብምቕጻል፣ ኣብቲ ውግእ ዝቕጽለሉ ዘሎ ኩነታት ነቲ ኩነታት ዘጋድድ ኩነታት ይቕጽል ምህላው ጸብጻባት ካብቲ ዞባ ኣረጋጊጾም። ኣብ ማዓስከራት ስደተኛታት ክልል ትግራይ ዝርከቡ ብኣሽሓት ዝቑጸሩ ኤርትራውያን ብሰንኪቲ ኣብ ትግራይ ዝካየድ ዘሎ ኲናት ቀንዲ ተጠቃዕቲ ናይ ኩሎም ወገናት ኮይኖም ከም ዘለዉ መሰኻኽር ዓይኒ ጸብጻባት ሕቡራት ሃገራት ከም ዘመልከትዎ፣ መንበሪ ማዓስከራት እቶም ስደተኛ ገሊኡ ተደምሲሱ፣ በቶም ነቲ ከባቢ ዝቆጻጸሩ ዝነበሩ እቶም ዓደውቲ ሓይልታት ድማ ግዳይ ቅትለትን ዓመፅን ዝምታን እቶም ስደተኛታት ኮይኖም ከም ዘለዉ እዚ ኣብዚ ሰሙን ዝወፀ ጸብጻብ ኣረጋጊጹ። ኣብ ክልል ትግራይ ኣብ ዝካየድ ዝነበረን ዘሎን ኲናት ብኩሉ ኣካላት ግዳይ ዝኾኑ ዘለውን ሓጋዚ ዘይብሎም እቶም ስደተኛታት ምዃኖም ጸብጻባት ካብቲ ቦታ ይሕብሩ ኣለዉ። ኣገልግሎት ዜና ኣሶሽየትድ ፕሬስ ኣብ ዘውፅኦ መግለጺ፣ ንኤርትራውያን ስደተኛታት ኲናት ትግራይ ካብ ዝጅምር ኣትሒዙ ክወርዶም ዝጸንሐ በበይኑ መጥቃዕትታት ዝርዝር ጸብጻባት ኣቕሪቡ ኣሎ። መዝሓሊ ነድሪ ክልቲኡ ኣንጻር ተዋጋእቲ ሓይልታት ምዃኖም ስደተኛታት ከም ዝጠርዑን ንድጋፍ ሰራዊት ፌደራል ዝመጹ ሓይልታት ኤርትራ ኣብ መጀመርያ ትውግእን ስጋዕ ፍርቂ ወርሒ ጥሪ ናብ ዝነበረ ግዜ ንስደተኛታት ኣጎሳቒሎም ጨውዮም ወሲዶምን መዓስከራቶም እውን ከም ዘዕነዉ ሓቢሩ ኣሎ። ብወታደራት ኤርትራ ሰፊሕ ዕንወት ከም ዝወረዶምን ሓይልታት ትግራይ እውን ድሒሮም ተረፍ ነድሪ ናይቶም ስደተኛታት ዘውፅእዎ ገለገለ ኣባላት ሚሊሻ ናይ ትግራይ ከም ዝነበሩ እውን እቶም ስደተኛታት ገሊጾም ኣለዉ። ዝሓለፈ ሰሙን ኮሚሽን ስደተኛታት ሕቡራት ሃገራት ጨንፈር ኢትዮጵያ ኣንኮንተረ ነቲ ዝፍጸም ዘሎ በደላት ኣትሪራ ከም ዝኾነነት እታ ኮሚሽነር ኣብ መግለጺኣ ብዛዕባ ሞት ሓደ ኤርትራዊ ስደተኛ ድሕሪ ምሕባራ ብዓሰርተታት ኣሽሓት ዝቑጸሩ ስደተኛታት ግን ብፍርሒ ተሸቑሪሮም ናብ ዝኸድዎ ሓርቢትዎም ከም ዘሎ እቲ ጸብጻብ ኣመልኪቱ ኣሎ። እዚ ከምዚ ኢሉ እንከሎ ካብቲ ዜና ከይወፃና ካብ ጅቡቲ ናብ ኣዲስ ኣበባ ዝወስድ ቀንዲ ንግዳዊ መስመር ባቡርን መንገድን ከም ዝተዓጽወ ተገሊጹ ኣሎ። ርእሰ ምምሕዳር ክልል ሶማሊ ንኣገልግሎት ዜና ሮይተርስ ኣብ ዝሃቦ ቃል፣ እቲ መስመር ባቡርን ዋና መንገድን ኣብ ዝሓለፈ ቀዳም ኣብ ልዕሊ ተወለድቲ ሶማሊ ንዝበጽሐ መጥቃዕቲ ብዝቃወሙ መንእሰይ እቲ ከባቢ እዩ ተዓጽዩ ኢሉ ኣሎ። እቲ ዋና መስመር ናብ ኣዲስ ኣበባ ዝጓዓዙ ዝተፈላለዩ ሸቐጣትን ቀንዲ መተሓላለፊ መስመር ቁጠባ ኢትዮጵያ ከም ዝኾነ ተገሊጹ። መንግስቲ ፌደራል ኣብ ምዕጻው እቲ መስመር ባቡርን ዋና መንገዲ ተሽከርከርትን ኣመልኪቱ ዛጊት ዝበሎ ነገር ከም ዘየለን፣ እቲ ርእሰ ምምሕዳር ሶማሊ ግን ትማሊ ሰሉስ ኣብ ዝሃቦ መግለጺ ናይ ጎረቤት ክልል ዓፋር ምልሻ መጥቃዕቲ ከም ዝፈጸሙ እውን ንብረት ኣብ ልዕሊ ህዝቢ ሶማል ከም ዘውረዱ እውን እቲ በዓል መዚ ገሊጹ ኣሎ። ይኹን እምበር ብወገን ምምሕዳር ወይ ከኣ ክልል ዓፈር ሰበ ስልጣን ብዛዕባ እዚ ጉዳይ ዝተዋህበ መግለጺ ከም ዘየለ ክፍለጥ ተኻኢሉ ኣሎ። ኣቐድም ኣቢሉ መንግስቲ ክልል ትግራይ ኣብ ትግራይ ኣብ ልዕሊ ስደተኛታት ኤርትራውያን ዝካየድ በደል ብኹሉ ወገን ብነጻ ናይ ውድብ ሕቡራት ሃገራት ኣካል ተመርሚሩ መዕለቢ ክግበረሉ ጻውዒት ከም ዘቕረበ ይዝከር። ኢንዱስትሪ ትምባኾ መንእሰያት ኒኮቲን ውሉፋት ክኾኑ ይገብር ኢሉ ዝወቐሰ ዓለማዊ ውድብ ጥዕና፣ ኤሌክትሮኒካዊ ሽጋራ ንጥዕና ጎዳኢ ምዃኑ ወሲኹ ኣመልኪቱ። ንኒኮቲን ብኤሌክትሮኒካዊ ውጽኢት ኣቢልካ ምቕራብ ኣዝዩ ጎዳኢ ከም ዝኾነ፣ ቁጽጽር ክግበረሉ ከም ዝግባእ ኩለን ሃገራት መተሓሳሰቢ ቀሪብወን ከም ዘሎ ዳይሬክተር ዓለማዊ ውድብ ጥዕና ቴድሮስ ኣድሓኖም ገብረየሱስ፣ ለበዳ ዓለም ለኸ ትምባኾ ኣብ 2021 ኣብ ዝተሰየመ ጸብጻብ ኣመልኪቱ ኣሎ። ኣብቶም ኤሌክትሮኒካዊ ኒኮቲን ዝፍቀደሎም ከባብታት እውን እንተኾነ፣ ጎዳኢ ሳዕቤናት ንምንካይ ቁጽጽር ክካየደሉ፣ ቆልዑ ከኣ ካብዚ ወልፊ ዝዕቀብሉ ኣገባብ ክሕሰበሉ ከም ዝግባእ ኣብቲ ጸብጻብ ተገሊጹ። መሰረት ውድብ ዓለም ጥዕና፣ ኣፍረይቲ ናይዚ ፍርያት ዝኾና ኢንዱስትሪታት ዝተፈላለየ መቐረት ዘለዎም 16,000 ፍርያት እናቕረባ፣ መንእሰያት ብፍላይ ነዚ ወልፊ ክሰሓቡ ይገብራ ምህላወን ድሕሪ ምምልካት፣ እዚ ገበን እዩ ክብል ከም ዘተሓሳሰበ እቲ ሰነድ ኣመልኪቱ ኣሎ። ኣብ ዓለም 1 ቢልዮን ሰባት ከም ዘትክኹ ዝፍለጥ ኮይኑ፣ ብሰንኪ ትምባኾ ዓመታዊ 8 ሚልዮን ሰባት ከም ዝሞቱን እቶም 1 ሚልዮን ከኣ በዚ ዝተጠቕሰ ኤሌክትሮኒካዊ ሽጋራ ብቐጥታ ዘትክኹ ከም ዝኾኑ ጸብጻባት የመልክቱ። ድሮ 32 ሃገራት መሸጣ ኤሌክትሮኒካዊ ውጽኢት ኒኮቲን ወይ ከኣ ኤሌክትሮኒካዊ ሽጋራ ከልኪለን ምህላወን፣ 79 ሃገራት ከኣ እዚ ውጽኢት ብኸመይ ክሽየጥ ከም ዝግባእ ሕግታት ኣተኣታትየን ምህላወን ዝፍለጥ ኮይኑ፣ 84 ሃገራት ዛጊት ነዚ ዝምልከት ዝኾነ ይኹን ሕጊ ከም ዘየመሓላለፋ እቲ ውድብ ዓለም ጥዕና ኣብ ዘውጽኦ ጸብጻብ ሓቢሩ ኣሎ። ዝዓበየ ሰልፊ ቱኒዝያ ኣልናህዳ፣ ፕረሲደንት ሳዒድ ቃዒስ ሓድሽ ምርጫ ኣብታ ሃገር ክካየድ ጻውዒት ከም ዘቕረበሉ ማዕከን ዜና ተተ ካብ እታ ሃገር ዝረኸቦ ሓበሬታ ምርኩስ ብምግባር ኣብ ዝዘርግሖ ዜና ኣመልኪቱ። እዚ ሰልፊ ድሒሩ ንደገፍቱ ዘመሓላለፎ መልእኽቲ፣ ኣብ ክንዲ ኣብ ዕግርግርን ደገፍ ኣብ ምሃብ ከተኩሩ ጸዊዖም ከም ዘለዉን፣ ኣቐድም ኣቢሉ ሰልፊ ኣልናህዳ ደገፍቱ ጎደናታት ብምውጻእ ንምስጓግ ቀዳማይ ሚኒስተር እታ ሃገር ደው ዝበለ ስራሕ ባይቶን ኣመልኪቶም ተቓውሞኦም ከስምዑ ጸዊዑ ምንባሩ ይዝከር። ብሰንኪ እዚ ዝተላዕለ ብሰኑይ ደገፍቲ ሰልፊ ኣልናህዳ ምስ ደገፍቲ ፕረሲደንት እታ ሃገር ኣብ ግርጭት ከም ዝኣተዉ ዝዝከር እዩ። ኣብዚ ሕጂ እዋን ሰልፊ ኣልናህዳ ሓሳባቱ ብምቕያር ደገፍቱ ኣብ ክንዲ ናብ ጎደናታት ወጺኦም ዝቃወሙ ናብ ልዝብ ከድህቡ ዝጽውዕ ዘሎ ኮይኑ፣ ነዚ ዝካየድ ዘሎ ምንቅስቓስ ኩሎም ደቂ ቱኒዝያ ደገፍ፣ ምትሕብባርን ሕብረትን ከርእዩ ኣለዎም ክብል ትማሊ ኣብ ዘውጽኦ ጋዜጣዊ መግለጺ ጸዊዑ ኣሎ። ፕረሲደንት ሳዒድ ኣብ ክንዲ ውልቀ ምልካዊ ስርዓት ዝሃንጽ ሓድሽ ምርጫ ከካይድ ይግባእ ክብል ወሲኹ እቲ መልእኽቲ ከም ዘመሓላለፈን፣ ስጋብ ሎሚ ካብ ቀዳማይ ሚኒስተር እታ ሃገር ጀሚርካ ስጋብ ዝተፈላለዩ ኣባላት ካቢነ ሚኒስተራት እታ ሃገር ምስጓግ ቀጺሉሉ ከም ዘሎን፣ እዚ ኸኣ ደው ክብል እቲ ሰልፊ ጻውዒት ከም ዘመሓላለፈ ክፍለጥ ተኻኢሉ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ምሳና ክትጸንሑ ዕድመኩም። ኣብታ ብሰፊሕን ቅልጡፍን ዝኾነ ለበዳ ዘስፋሕፍሓላ ዘሎ ሃገረ ኣውስትራልያ ዘሎ እዋን፣ መንግስቲ ኣውስትራልያ ዝኣወጆ ዕጽዋ፣ ብፍላይ ከኣ ኣብ ከተማ ሲድኒ ናብ ካልኦት ከተማታት እውን የስፋሕፍሕ ምህላው ገሊጹ ኣሎ። ዝዓበየት ከተማ ምዃና ዝንገረላ ከተማ ሲድኒ፣ ካብ ዝሓለፈ ሰነ ኣትሒዛ ኣብ ትሕቲ ጽኑዕ ዕጽዋ ምጽንሓ ዝዝከር ኮይኑ፣ በብግዜኡ እንዳተናውሐ ኣብ ሲድኒ ኣብዚ ዓመት እዚ ክሳብ 2500 ዝኾኑ ሰባት ብሕማም ኮሮና ከም እተታሕዙ ጸብጻባት ኣመልኪቶም። ኣብታ ከተማ ሲድኒ ትርከብ ኣውራጃ ኒው ሳውዝ ዌልስ ሎሚ ዓርቢ ጥራይ 177 ሰባት ብኮሮና ተታሒዞም ምህላው ቢቢሲ ሓቢሩ ኣሎ። በዚ ድማ እታ ከተማ ካብ ዝሓለፈ ዓርቢ ጀሚሩ ዕጽዋ ከተፍኩስ ምዃና ዘውጽኣቶ መግለጺ ከተተግብር ዘይምዃና ቀዳማይ ሚኒስተር እታ ሃገር ግላዲስ በርጂክሊያን ሓቢሩ ኣሎ። ጸረ ሕማም ኮቪድ-19 ዝተኸትቡ ሰባት ብዝሒ መልከፍቲ ብዘለዎ ቦታታት ኣብ ዝንቀሳቐስሉ እዋን ኣብ ውሽጢ ቤት እውን እንተኾነ ማስክ ክወድዩ ከም ዘለዎም ዳይሬክተር ማእከል ምክልኻል ምቁጽጻርን ሕማም ኣሜሪካ ሮሸል ቫለንስኪ ኣፍሊጣ። ሰሙን ይገብር እዚ ማእከል ዝተኸትቡ ሰባት ማስክ ክወድዩ የብሎምን ዝብል መምርሒ ኣመሓላሊፉ ምንባሩ ዝፍለጥ ኮይኑ፣ ኣሜሪካ ኣብ ምኽታብ እናተመሓየሸ ክትመጽእ ከም ዘለዋ ዘተሓሳሰበ ፕረሲደንት ጆ ባይደን፣ 2 ሚልዮን ዝኣኽሉ ሰራሕተኛታት ፈደራል ብፍሉይነት ክኽተቡ ከም ዘለዎም እውን ኣመልኪቱ ኣሎ። ትማሊ ኣብዚ ናይ ክታበት ፕሮግራም ዘሎ ሽግራት ንምብዳህ ፕረሲደንት ባይደን ዝሓሸ ፕሮግራም ሒዙ ክመጽእ እዩ ዝብል ትጽቢት ከም ዝነበረን፣ ኣብ ዋሽንግተን ብዘስፋሕፍሕ ዘሎ ቁጽሪ ለበዳ ስጋብ ትማሊ ኩሎም ስታፍ ዋይት ሃውስ ማስክ ምውዳይ ክቕጽሉ መምርሒ ከም ዝተዋህቦም እውን ጸብጻባት ኣመልኪቶም ኣለዉ። ሃገራት ፈረንሳን ብሪጣንያን ዶባተን ክሰግሩ ዝተታሕዙ ስደተኛታት ዝቐጽዕ ተወሳኺ ስጉምቲ ክወስዳ ከም ዝተሰማምዓ ተሓቢሩ። ኣብ ዝሓለፈ መዓልታት ኣብ ሓንቲ መዓልቲ ጥራይ ካብ ፈረንሳ ዶብ ሰጊሮም ናብ ብሪጣንያ ናይ ዝኣተዉ ቁጽሪ ስደተኛታት ናብ 430 ክብ ምባሉ፣ እተን ክልቲአን ሃገራት ዝጸንከረ ስጉምቲ ክወስዳ ከም ዘገደደ ሰበስልጣን ክልቲአን ሃገራት ካብ ፓሪስን ለንደንን ገሊጾም። ብዘይካ ተቐዲሙ ብተግባር ዝወዓለ ዝተራቐቐ መሳርሒታት ተፍትሽ፣ ተወሰኽቲ ሓይልታት ፖሊስ ኣብ ክሊ ዶባተን ክዋፈሩ እተን ክልተ ሃገራት ከም ዝተሰማምዓን፣ ብተወሳኺ ክሰግሩ ዝተታሕዙ ስደተኛታትን ኣስገርትን ብዝወሃቦም ዝነበረ ናይ ማእሰርቲ ፍርዲ ክብ ክብል ከም ዝኾነ እውን ተሓቢሩ። ኣጃንስ ፍራንስ ፕረስ ኣብ ዘርግሖ ሓበሬታ፣ እዚ ሕጊ ዘጽንዕ ዝተኣታተወ ስምምዕ ኣብ ልዕሊ ስደተኛታት ክሳብ ናይ 4 ዓመት ማእሰርቲ፣ ኣብ ልዕሊ ኣሰጋገርቲ ከኣ ክሳብ ንሕልፈት ማእሰርቲ ክብየን ከም ዝኽእል እቲ ጸብጻብ ኣመልኪቱ። ኣብ ሃገረ ኤርትራ ኣብ ክሊ ዕድመ ሰብዓታት ዝርከቡ ክልተ ፓስተራት ከም ዝተኣስሩ ኦፐን ዶርስ ዝተባህለ ንሃይማኖታዊ መሰላት ዝከታተል ኣህጉራዊ ትካል እምነት ገሊጹ ኣሎ። እቲ ኣህጉራዊ ትካል ንምንጭታት ብምጥቃስ ብዝዘርግሖ ዜና መሰረት፣ 75 ዓመት ዝዕድሚኦም ፓስተር ግርማይን 74 ዓመት ዝዕድሚኦም ፓስተር ሳሙኤልን ኣባላት ቤተ ክርስቲያን ሙሉእ ወንጌል ኮይኖም ዝሓለፈ ሰሙን እዮም ኣብ ኣስመራ ከካብ ገዝኦም ብኣባላት ጸጥታ መንግስቲ ተወሲዶም። ኣቐዲሞም ን5 ዓመታት ዝተኣስሩ ፓስተር ጆርጅ ዝተባህሉ ወዲ 72 ዓመት ኣቦ ድማ ሓሚሞም ዓራት ሒዞም ስለ ዝጸንሕዎም ኣብ ናይ ገዛ ማሕዩር ክጸንሑ ብምሕባር ገዲፎሞም ከም ዝኸዱ ኦፐን ዶርስ ብ26 ሓምለ ኣብ ዝዘርግሖ ጋዜጣዊ መግለጺ ኣረጋጊጹ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ሶኒ ስሩዕ ናይ ዜና መደብና ስጋብ ንራኸብ፣ ኣብዚ ቀዳመ ሰንበት፣ ሰንበትን ቀዳምን ካልኦት መደባትን ዝፍነዉ ፕሮግራማት ክትከታተሉ እንዳዓደምኩ፣ ናይ ሎሚ ናይ ዜና መሰናድኦ በዚ ወዲኤ ክፍለየኩም እየ። ብሩኽ ምሸት።